ተኸታተልትና ኣብዝ ሓለፈ መደብ ንቀንዲ ፍጻሜታት ናይ ዞባውን ናይ ኣፍሪቃውን ኩነታት ተዛሪብና ነርና። ሎሚ ከዓ ምስ ዶክተር መብራህቱ ቀንዲ ፍጻሜታት ናይ ዓለማዊ ኩነታት ናይ 2025 ክንዕልል ኢና። ዶክተር መብራህቱ እንኳዕ ደሓን መጻእካ። መጀመሪ ክኾነና መቸም ብኣሜሪካ ክንጅምር ኣብ 2025 ኣብቲ ቀጀመርያ ጥሪ ማለት እዩ ኣብ ናይ መጀመርያ ወርሒ ፕሬዚደንት ትራምፕ ንኻልኣይ ግዜኡ ስልጣን ተረኪቡ ብዙሕ ለውጥታት ከዓ ኣምፂኡ ኣሎ ክትብል ትኽእል ኢኻ። ኣብቲ ናይ ታሪፍ ናይ ዓለማዊ ቀረፅ ብፍላይ ምስ ኣሜሪካ ንግዲ ንዝገብራ ኣብዚ ናይ ሓሽሽ ዝብሎ ነገራት ናይ ውሽጢ ናይ ስደተኛታት ካብ ደገ ዝመፁ ስደተኛታት እውን ከምኡ እውን ነቲ ናይ ፀጥታ ናይ ኣሜሪካ ስትራቴጂ እውን ክቕይሮ ዝብል ነገራት የምፅእ ኣሎ ማለት እዩ። እስከ ነዚ ንዕልለሉ እሞኒ ካልኣይ ምምፃእ ናይ ትራምፕ እንታይ ለውጢ ምፅኡ ብኡ ክንጅምር መስለኒ። يقنيلي سامي سامسون كمو سماعتنا مجمريا لومي حدش عامتي كلتشان 26 نقاتلنا روح حدش عامت كلتشان 26 كأز حاش عامت كونلنا تسفى أقبر نسمعتها من نيوتي يقلص كم تزبل كايو ترامب كاب زمرس ويكاب سلطان كم زمرس حدا عامت جيرلو اب امريكا حدش ويكا حيال زغونه لوتي امتي الله تبل تخليها حدش ناي بوليس لوتي اتاتي الله تبل كاو نتاريف زملكات ني سدسنياتات امريكا زاتون ايميغريشن زملكات كومون حاششن خالق زملكت بحفشو خا اب ناي حغراو زمدناتات وي كانا وصا زمدناتات ناي امريكا كل نجر مسربحه امريكا زتاساسر كون الو ابزول قدمسي امريكا درجا بوليس ناي عالم ايا خوينا تفلت نيرا حججن مزناي تاريخ بوليسن كومون امريكاس كلهم زبلو صلا هاجر زامبر ابنا ناتارب حتى تحلو هاجر ايكونتن سلازي اب نيتو زلو الرأيا مس اوروبا او حبر زلو الرأيا مس تشاينا زلو الرأيا كومون مسملو عالم زلو الرأيا درجا كيرو وقت بالتخيل حج ترامب اب امريكا تمرجان 4 عامات سلطان زصنح انت بزح خاشم وانت عامات اب سلطان زلو سب تدعى كلا غيزي تمريصو حج ترامب من البات تهرز 4 عامات زي كلا غيزي كمرز زلو عدل زو حدا يزمسل حدا تقبالنته انده حساسه يخيدالو كلا يكاب عدمو انده دفع يخيدالو عامي كلو دي ايلون ازرابي يخوين زلو جن اب حدا هاجر اب امريكا زلو بريزيدنت اكزيكتيف باور سلطان ناي موسان حيلي زلو تلومو زوسنو ولا تدحري زمصل بريزيدنت نتناي ترامب بوليسي كوا زي دقف تخونه از ترامب اتاتي وزلو بوليسي ننوح غزيه زغصل سنبرات كهلو كخيليو من البات قليو كغير الخون تزبزح جن مسرتاوي لوط سلازخونه نقصالي زخيد نباري سنبرات ويكا ملكت كترفيو بحفشو زناي ترامب بوليسي اب عالمنا استنا يوكرين كوينات ناي راشيا ناي يوكرين كرينا مس تشاينا زلو زمدناتات مس غازا زلو زمدناتات ون اب تناي ترامب بوليسي مسو تتحيزو زرعيو زناي بي بي سي وري غازيتنيا جون سيمبسون انتاي زبل ابز حالف عامتات كابسوساتات حيز حج دارغا طروتا زوص اسبي اب بي بي سي حانتي صحفتي ويك ارتيكل صحيفو نيرو كاب سوساتات حيزه عبيتي 4 كويناتات ناي عالم وقعت شفينه عالم دارغا بمولا زيريا يزبل ابزي دحر خلاي كوينات عالم اتنا يزحل كوينات نبرو وانا تحيسكا
እስክል 25 ፍልይቲ ዓመት እዩ ኢሉ ዝገልጻ ብሓፈሹ ናይ ስግግር ዓመት እዩ ዝብላ እቲ ምዕራባዊ ዓለም ዝበሃል ዝነበረ ኣቦቱ የለን እዩ ዝብል ንሕና ምዕራባዊ ዓለም ኢልና ንፈልጦ ኤውሮጳን ኣሜሪካን ዝሓወሰ ነይሩ ሕጂ ግን ምዕራባዊ ዓለም ክበሃል ከሎ ኣሜሪካ ዳርጋ ናብ ውሽጣ ገጻ ተኣትወሉ ዘላ እዩ ዝመስልቲ ፖሊስ ናይ ዓለም ምዃና ናይ ዓለም ፀጥታ ኣብ ኣህጉራዊ ትካላት ዝነበራ ፀቕጢ እንዳነከየ ናብ ውሽጣ ገጻ ተትኩር ዘላ ሃገር ምዃና እዩ ዘርኢ ዋላ እዚ ብቐዳማይ ዝተንተናዮ ናይ ኣሜሪካ ናሽናል ሴኪሪቲ ስትራቴጂ ዶኪመንት ዝረኣናዮ ነቲ ምዕራባዊ ዓለም ቀደም ከም ዝበልናዮ ብልሙድ ኤውሮጳን ኣሜሪካን ንብሎ ዘለና ብመገዲ ናይ ሞንሮ ዶክትሪን ምዕራባዊ ዓለም እቲ ምዕራባዊ ሄሚስፌር ደቡብ ኣሜሪካን ሰሜን ኣሜሪካን ማእከላይ ኣሜሪካን ዘጠቓለለ ምዃኑ እዩ ትራምፕ ገሊፅዎ ዘሎ ስለዚ ኣሜሪካ ሰሜን ኣሜሪካ ኣሜሪካን ካናዳን ማለት እዩ ማእከላይ ኣሜሪካ ሜክሲኮን ተናእሽቱ ሃገራት ዘለዎ ደቡብ ኣሜሪካን እዚ ካልኦት ሃገራት ኢንፍሉወንስ ወይ ከዓ ፀቕጢ ዘይገብራሉ ናይ ኣሜሪካ ሕዛእቲ ግዝኣት ኮይኑ ክቕፅል ከም ዘለዎ እዩ እቲ ናይ ትራምፕ መግለፂ ዘርኢ ኣብቲ ዶኪመንት ንኤውሮጳ እውን እንታይ ኢሉ ይገልፃ ኤውሮጳ Europe is facing civilizational erasure ይብላ ኤውሮጳስ ታሪኻዊ ህላወያ ኣብ ምህሳስ ገፁ ወይ ከዓ ምጥፋእ ገፁ ዝኸይድ ዘሎ እዩ ኢሉ ዝገልፆ ስለዚ ኤውሮጳ ትደኸማላ እቲ ድሕሪ ካልኣይ ኩናት ዓለም ዝነበረ ኤውሮጳን ኣሜሪካን ኣጣሚሩ ናይ ምዕራባዊ ዓለም ዝበሃል ዝነበረ ስትራቴጂ ዝቕየር ዘሎ ይመስል ሕጂ ኣሜሪካ ኣብ ውሽጣ ኮይና ጠሚታ ውድድራ ምስ ቻይና ብፍላይ ከምኡ ከዓ ኣብ ዓለም እትገብሮ ኣካይዳ ብናታ ረብሓ ጥራሕ ዝውሰን እተን ሃገራት ዲሞክራሲ ይሃልወን ኣይሃልወን ብዘየገድስ ዲክቴተርስ ወይ መላእኽቲ ድዮም ዝመርሕወን ብዘየገድስ ናይ ኣሜሪካ ረብሓ ክሳብ ዝተረጋገፀ ምስኦም ዝምድናታት ክትፈጥር ምስኦም ናይ ንግዲ ዝምድና ክትገብር ከም እትኽእል እዩ ኣርእዩ ዘሎ ስለዚ እዚ ናይ ትራምፕ ፖሊሲ ንኣሜሪካ ካብ ደገ ናብ ውሽጢ ዘእተወ እዩ ከም ንፈልጦ ቪኦኤ ንኣብነት ካብቲ ኣሜሪካ ናታ ፖሊሲ ንዓለም ትገልፀሉ ሓደ መሳርሒ ነይሩ ድምፂ ኣሜሪካ ማለት እዩ ድምፂ ኣሜሪካ ትራምፕ ደው ኣቢልዎ እዩ ካልኦት እውን ከም USAID ዝበሉ ኣሜሪካ ናይ ሶፍት ፓወር ናይ ሶፍት ዲፕሎማሲ መሳርሒ ትገብሮም ዝነበረ ትካላት ተዓፅዮም ኣለዉ ኣሜሪካ ኣብ ውድብ ሓድነት ኣፍሪካ ኣብ ዩናይትድ ኔሽንስ ኣብ ውድብ ዓለም ጥዕና ኣብ ውድብ ዓለማዊ ውድብ መግቢ FAO ትገብሮ ዝነበረት ኣበርክቶ ብመጠኑ ነኪ እዩ ከምኡ እውን ከም ናሽናል ኤንዶመንት ኦፍ ዲሞክራሲ ዝበሃሉ ትካላት ዝነበሮም ፋንድ ብመገዲ ፌደራላዊ መንግስቲ ወይ ከዓ መንገዲ ወይ ብኤግዜኪቲቭ ፓወር ኣቢሉ ስልጣኖም ዳርጋ ወይ ሙሉእ ብሙሉእ ከም ዝፀፍእ ወይ ከዓ ኣብ ትሕቲ ስቴት ዲፓርትመንት ከም ዝኣትዉ እዮም ኮይኖም ዘለዉ ስለዚ ናይ ኣሜሪካ ናይ ውሽጢ ፖሊሲ ለውጢ ኣሎ ናይ ደገ ፖሊሲ ለውጢ ከዓ ኣሎ እዚ ከዓ ነቲ ርክብ ዓለምን ኣሜሪካን ቀይርዎ ኣሎ ከምኡ እውን ኣብ ውሽጢ ዓለም ዝነበረ ኣሜሪካ ብዓይኒ ዲሞክራሲ ብዓይኒ ህዝባዊ ተሳትፎም ትሪኦ ዝነበረ ሃገራት ይቕየር ኣለዉ ምስ መላእኽቲ ከይተረፈ ዝምድና ክትገብር ከም ትደሊ እቲ ትራምፕ ባዕሉ ፖፑሊስቲ ብመገዲ ፖፑሊዝም ኣብ ስልጣን ዝመፀ እዩ ፖፑሊዝም ከዓ ሕጂ ኣብ ኤውሮጳ ኣብ እስያ ኣብ ኣሜሪካ ከዓ እናዓበየ ይኸይድ ኣሎ ሕጂ ትራምፕ ከም ሞዴል ኮይኑ ይረአ ኣሎ እቲ ኣብ ዓለምና ዝነበረ ድሕሪ ካልኣይ ኩናት ዓለም ዝተረኣየ ናይ ዲሞክራሲ ምንቅስቓስ ዳርጋ ንድሕሪት ዝተመልሰ ይመስል ኣሎ
ኣብዚ ዝመፅእ ዓመት እውን እዚ ፖሊሲ እዚ ተቐፂሉ ዳርጋ ንዓለም ሕማቕ ክትብሎ ትኽእል መስለኒ። ምናልባት ኣብቲ ናይ ውሽጢ ናይ ኣሜሪካ ትራምፕ መጀመርያ ናይ ታሪፍ ፃውፅኢ ክገብር ከሎ ናይ ኣሜሪካ ቁጠባ ክሕይል እዩ ዶላር ክሕይል እዩ ዝብል ትንቢት እዩ ነይሩ። ግን እዚ ኣይተፈፀመን ዘሎ። ምናልባት እቲ ፖሊሲ ኣብ መጀመሪኡ ስለ ዘሎ ኢምፓክት ኣይገበረን ክኸውን ይኽእል እዩ። ኣብ ዝመፅእ ዓመታት ምናልባት ለውጢ ክንርኢ ንኽእል ኢና ወይ ከዓ እቲ ፖሊሲ ብሓፈሽኡ ኣይሰርሐን እውን ክንብል ንኽእል ኢና። ሕጂ ንኣብነት ኣብ ልዕሊ ቻይና ናይ ታሪፍ ፀቕጢ ገይሩ ኣሜሪካ ካብ ቻይና ኢምፖርት ትገብሮ ዝነበረት ውሒዱ ዶላር ክሕይል እዩ ገለ እዩ ዝበሃል ነይሩ። ግን ቻይና ከዓ ነዚ ግብረ መልሲ ብዝመስል ምስ ኣሜሪካ ዘለዋ ንግዲ እኳ ነኪ ተኾነ ኣብ ካልእ ዓለም ዘለዋ ናይ ንግዲ ሓይሊ ግን ዝያዳ ወሲኹ ኣብ 2025 ሕጂ ከምቲ ትንቢት ናይ ትራምፕ ዶላር ንላዕሊ ገፁ ናይ ዶላር ሓይሊ ክውስኽ እዩ ዝበሃል ዝነበረ ከም ዝተባሃለ ኣይኮነን። ብመንፅሩ ኣብ ምእታው 2025 ከም ዝረኣናዮ ወርቂ ንላዕሊ ገፁ ይውንጨፍ እዩ ነይሩ ዋጋ ናይ ወርቂ። ሕጂ እቲ ኣካይዳ ሰስተነብል ወይ ከዓ ቀፃልነት ክህሉ ኣይክእልን እዩ ዝብል ግምታት እዩ ነይሩ። ኣብ 2025 ግን ወርቂ መሊሱ ንላዕሊ ከይዱ ኣብ 2025 ንመጀመርያ ግዜ ኣብ ዝለዓለ ጥርዚ በፂሑ ነይሩ። ሕጂ ከዓ ንድሕሪት ኣይተመልሰን ናይ ወርቂ ዋጋ መሊሱ ንላዕሊ ገፁ ይውንጨፍ ኣሎ። እዚ እንታይ ዘርእየካ እቲ ሰብ ኣብ ዕዳጋን ኣብ ሰላምን ዘይተኣማመን ዝኸውን ኩሉ ግዜ ኣብ ወርቂ ከም ዝበሉ ወይ ከዓ ሓያል ዋጋ ዘለዎም ማዕድናት ወርቂ ብሩር ከምኦም ዝበሉ እቲ ሓይሊ ኢንቨስትመንት ናብኦም ገፂኡ ዝኸይድ። ምክንያቱ ኣብቲ ዕዳጋ ምእማን እምነት ስለዘየሎ ኣብ ዶላር እምነት ስለዘየሎ ወርቂ ከም ቀንዲ መዋገዪ ኮይኑ ወይ ከዓ ከም ቀንዲ መቐመጢ ናይ ሃብቲ ኮይኑ ስለ ዝረአ ዋጋ ናይ ወርቂ ንላዕሊ ገፁ እንዳተወንጨፈ ይኸይድ ኣሎ። እዚ ከዓ ኣብ ዓለም ብሓፈሽኡ ርግኣት ከም ዘየሎ እዩ ዘመልክት። እዎ ከምዚ ዝበልካዮ ምናልባሽ ትራምፕ ናብ ዝመፅእ ዘሎ ምርጫ እውን ዝወዳደር ኣይመስለንን። ምክንያቱ እቲ ሕጊ ናይ ኣሜሪካ ኣየፍቅደሉን እዩ እንተዘይተቐይሩ ማለት እዩ። ምናልባሽ ናይ ትራምፕ ሌጋሲ ወይ እቲ ናቱ ፖሊሲ ክቕፅል እንድሕር ኮይኑ ንዕኡ ድመስል ሰብ ክመፅእ ኣለዎ። እቲ ምክትል ፕሬዚደንት ቫንስ ሓደ ሕፁይ ክኸውን ይኽእል እዩ። እቲ ናይ ወፃኢ ጉዳያት ሚኒስተር እውን ሓደ ሕፁይ ክኸውን ይኽእል እዩ። ካብዚ ውፅእ ኢልና ክንሪኦ ከለና ግን ከምዚ ትብሎ ድፀናሕካ ኣሜሪካ ካብቲ ናይ ካሮትን በትርን ድብል ፖሊሲ ውፅእ ኢላ ወላ ምስ ውልቀ መለኽቲ እውን ርክባት ክገብር እየ ናብ ዝብል ትመፅእ ኣላ ማለት እዩ። እቲ ናይ ሃገራዊ ናይ ፀጥታ ስትራቴጂ ክልተ ካብቲ ኣገዳሲ ናብኡ ዘሎ እቲ ሓደ ጣልቃ ዘይምእታዊ ማለት እዩ። እቲ ካልኣይ ከዓ ነቲ ፍሌክሲብል ሪያሊዝም ድብሎ ወላ ምስ ዲክታተራት ዝኾኑ ክንሰርሕ ንኽእል ኢና። ምክንያቱ ንዓና ዝሰርሓልና ንዕኦም ዘይሰርሓሎም ክኸውን ይኽእል እዩ። እቲ ናይ ዲሞክራሲ ዓይነት ኣሰራርሓ ማለት እዩ ዝብሉ ዘለዉ። ካብ ውፅእ ምስ በልና ግን እቲ ሓደ ደሰክፈካ ነገራት እንታይ እዩ? ምናልባሽ ኣሜሪካ ካብዚ ናይ በትርን ናይ ካሮትን ፖሊሲ እንድሕር ወፅያ ምዚ ኣብ ዓለም ጥርናፈታት ድመፅእ ደሎ ንኣብነት ናይ ብሪክስ ሓደ ክንሪኦ ንኽእል ኢና። ቻይና ኣላ፣ ህንዲ ኣላ፣ ሩስያ ኣላ፣ ብራዚል ኣላ፣ ካልኦት ዓበይቲ ሃገራት ዝጠርነፈ ብካልእ ወገን ክትሪኦ ከለካ እውን ኣንፃር ዶላር ዝመስል ምትእኽኻብ ዝገብርዎ ዘለው እቲ ዶላር ክወርድ ይኽእል እዩ። ምናልባሽ ናቱ ስክፍታታት እውን ክኸውን ይኽእል እዩ እዚ ናይ ወርቂ ናብ ላዕሊ ገፅካ ምምፃእ። እቲ ካልኣይ ነገር ከዓኒ እቲ ናይ ኣሜሪካ ንውሽጢ ጥራሕ ምርኣይሲ እቲ ሶፍት ፓወር ናይ ኣሜሪካ ወይ ተረቀቕ ሓይሊ ናይ ኣሜሪካ ካብ ዓለም እውን ከጥፍኦ ይኽእል እዩ። እዚ ናይ ዩኤስ ኤድ ተቋሪፁ ዝተፈላለየ ሓገዛት ኣሜሪካ ትህቦ ነበረት እንዳተቋረፀ ይመፅእ ኣሎ። እቲ ዜናዊ ኣገልግሎት ብኣሜሪካ ዝመፅእ ነበረ እዚ ናይ ድምፂ ኣሜሪካ ተቕሶ ፀናሕካስ እውን የለን። ስለዚ
ብዙሕ ናብ ኣሜሪካ ዝኣቱ ሰብ እውን ዳርጋ ይገዲድ ኣሎ ሃገራት ኣፍሪቃ ብዙሓት ሃገራት ኣፍሪቃ ተኣጊደን ኣለዋ ካልኦት ናይ ዓረብ ሃገራት ወይ ሙስልም ዝበዝሕዎን ሃገራት እውን ታርጌት ይኾና እየን ስለዚ ኣሜሪካ ባዕላ ናብ ተነፅሎ ዓይነት ትመፅእ ኣላ ዶ ንቻይናን ንካልኦት ሃገራትን እቲ ፓወር ሕሊፋ ትህበን ኣላ ዶ ብፍላይ ከዓ እቲ ሶፍት ፓወር ትረቂቕ ሓይሊ ዝብል ኣካታዒ ነጥብታት ይመፅእ እዩ ምናልባሽ ድሕር ትራምፕ ዜሮ ዜሮ እቲ ሓይሊ ናብ ዲሞክራት ምምላሱ ኣይተርፎን ክኸውን ይኽእል እዩ እሶም ክቕይርዎ እውን ይኽእሉ ኾን እዮም ግን ኣገዳሲ ትመፅእ ሕቶ ሕጂ እንታይ እዩ 225 ስኒ ትራምፕ ንኣሜሪካ ሓያል ዲገይርዋ እንዳትከማይ ድመፅእ ደሎ እዚኣ ሓፃር እንታይ ትመስለካ ኣብ ሓፂር እዋን ኣብዚ ሓደ ዓመት ክንሪኦ ከለና ኣሜሪካ ሓይላ ክትብላ ኣይትኽእልን ኢኻ ደኺማ ኢኻ ክትብላ እትኽእል ብክልቲኡ መገዲ ኣብ ውሽጣ ተሪእኻ እቲ ናይ ትራምፕ ፖሊሲ ታሪፍ ተቕጢ ጌርካ ካልኦት ኣብ ውሽጢ ሃገር ኢንዱስትሪላይዜሽን ንኣብነት ናይ ሓፂንን ናይ ካልእን ኣሜሪካ እውን ኣብ ውሽጣ ነዳዲ ክተፍሪ በዓላ ርእሳ ክትክእል ኣብቲ ናይ ነዳዲ ዳርጋ ርእሳ ክኢላ ክትብላ ትኽእል ኢኻ ሓደ ዝዛርብ እንታይ እዩ እቲ ኢንዱስትሪ ናይ ኣሜሪካ ኣብ ናይ ወፃኢ ነዳዲ ምፅራይ ዝተመርኮሰይ ነይሩ ካብ ኣሜሪካ ዝወፅእ ዘሎ ነዳዲ ግን ፎኩስ ነዳዲ ዝበሃል እዩ ሕጂ እቲ ኢምፖርት ናይ ምግባር ነዳዲ ናብ ውሽጢ ምእታው ጌና ይቕፅል ዘሎ እዚ ናይ ኣብ ቬኔዙዌላ ትገብሮ ዘላ ፀቕጥውን ምስኡ ዝተሓሓዝ እዩ ዝብልዎ ኣለዉ ሕጂ ብሓፈሽኡ ምናልባት እቲ ፖሊሲ ኣብ ባይታ ክትግበር ንሓደ ሃገር ናብ ኣብ 30 ዓመት ዘካየዶ ፖሊሲ ቀይርካ ሓድሽ ናይ ኢንዱስትሪላይዜሽን ናይ ውሽጣዊ ንግዲ ዝጠመተ ፖሊሲ ክትተኣታቱ ተኮይንካ ኣብ ባይታ ትግባረ ክህልዎ ግዜ ክወስድ ስለ ዝኽእል ይኸውን ግን ኣብዚ ውሽጢ ሓደ ዓመት ዝረኣናዮ ኣሜሪካ ሓይላ ክንብላ ኣይንኽእልን ደኺማ እውን ክትብላ ትኽእል ኢኻ ግን ሓደ ዓመት እዩ እቲ ናይ ትራምፕ ፖሊሲ ሓደ ዓመት ዘይኮነ ን20 ን30 ዓመት ብናይ ደረጃ ናይ ሃገር ፖሊሲ እዩ ኣብቲ ናይ ወፃኢ ጉዳይ እንተሪኢኻዮ ኣሜሪካ ከም ፖሊስ ዓለም ስለ ትረአ ዝነበረት ኣብ ውሽጣዊ ጉዳይ ሃገራት ከምኡውን ኣብ መንጎ ሃገራት ዝካየድ ናይ ዲፕሎማሲ ርክብ ግጭት ናይ ምፍታሕ ኩሉ ግዜ ኢድ ምትእትታው ነይርዋ እዩ ሕጂ ከም ንሪኦ ዘለና ግን ኣብ ውሽጢ ሃገራት ዕግርግር ክህሉ ዕድል ኣሎ ምክንያቱ ናይ ኣሜሪካ ምትእትታው ስለ ዝንክ ዘሎ እዚ ናይ ኢትዮጵያ ናይ ሱዳን እንሪኦ ዘለና እዩ ከምኡውን ኣብቲ ናይ ኣህጉራዊ ፀጥታ ዝበሃል ኣሜሪካ ክንዲ ብቐጥታዊ መገዲ ምትእትታው ዝገብር ዳርጋ እቲ ኣህጉራዊ ፀጥታ ናብ ናይ ከባቢታት ሓያላት ዝበሃሉ ኣብ ከባቢ ቀይሕ ባሕሪ ከም ንሪኦ ዘለና ሕጂ እስራኤልን ኢማራትን ሓያላት ናይ ዞባ ጎብለላት ኮይነን ይወፅኣ ኣለዋ ምክንያቱ እቲ ናይ ኣሜሪካ ምትእትታው ስለ ዝግወድል ዘሎ ማለት እዩ ኣሜሪካ ወይ ብዘይተገዳስነት ነቲ ፀጥታ ነተን ሃገራት ገዲፋት ኣለና ኣላ ተደለየን ጥፍኣን ተደለየን ኣብ ውሽጠን ናይ ውሽጣዊ ዕግርግር ይሃልወን ብዘይገድስ ወይ ከዓ ነተን ናይ ከባቢ ሓያላት ዝበሃላ ገዲፋት ኣለና ኣለዋ እቲ ናተን ረብሓ ከዓ ምስተን ሃገራት ዘይከይኸውን ክእል እዩ ወይ ከዓ ምስ ናይ ኣሜሪካ እውን ዘይከይድ ክኸውን ክእል እዩ ከምዚ ንሪኦ ዘለና ንኣብነት ናይ ኢማራት ረብሓን ናይ ዞባ ቀርኒ ኣፍሪቃን ቀይ ባሕሪ ረብሓን ብሓደ ዝኸይድ ኣይመስልን ስለዚ ናይ ኣሜሪካ ምንስሓብ ኣብ ኣህጉራዊ ፀጥታ እውን ወሳኒ ግደ ኣለዎ ብኣሉታዊ መገዲ ማለት እዩ ኣብ ኤሮጳ ከም ንሪኦ ዘለና ኣሜሪካ ምስ ዝምድናኣ ምስ ኣሜሪካ ምስ ዝደክም እቲ ናይ ራሽያን ናይ ዩክሬን ዝነበረ ርክብ ንኣሜሪካ ዳርጋ ትገድፈሎም እያ ዘላ ኣብቲ መጀመርያ እቲ ኩናት ክጅምር ከሎ ኣሜሪካን ኤሮጳን ዳርጋ ብሓደ ኮይኖም ምስ ዩክሬን ዝወገኑ እዮም ዝመስሉ ነይሮም ሕጂ ምስ ናይ ትራምፕ ምምፃእ ግን ትራምፕ ዳርጋ ዩክሬንን ራሽያን ክዕረቁ ኣለዎም
ኣብ ገሊኡ እውን ናብ ምስ ፑቲን ዘዳሉ ይመስል ንኣፍሪቃዊ ንኣውሮጳዊ ሕብረት ዳርጋ ንበይኑ ጠንጢንዎ ዝኸደ እዩ ዝመስል ትራምፕ ስለዚ ኣብ ኤሮጳ እቲ ኣብ መንጎ ራሽያን መንጎ ኤሮጳን ዝነበረ ርክብ እውን በዚ ፖሊሲ ናይ ኣሜሪካ ይፅሎ ኣሎ ከም ንሪኦ ዘለና ናይ ኣሜሪካ ነፈርቲ ክልል ኣየራት ናይ ሃገራት ኤሮጳ ጥሒሰን ዝኣትዋሉ ኩነታት ትረአ ኣሎ ዋላ ዓዲ እንግሊዝ ከይተረፈ ብዙሕ ግዜ ናይ ራሽያ ነፈርቲ ዶብ ክልል ኣየር ብሪጣንያ ጥሒሰን ከም ዝኣተዋ ሪፖርት ኮይኑ ኣሎ ኣብ ባሕሪ እውን መራኸብ ናይ ራሽያ ናይ ውግእ መራኸብ ናይ ራሽያ ናይ ካልኦት ናይ ኤሮጳ ሃገራት ምትእስሳው ይገብራ ከም ዘለዋ ይግለጽ እቲ ኩናት ናይ ዩክሬንን ናይ ራሽያን ተደኣ ቀፂሉ ሩስያ ካልእ መጥቃዕቲ ናብ ካልኦት ናይ ኤሮጳ ሃገራት ክገብር እየ ትብላ ኣላ ክሳብ ኣብቲ ትሕቲ ምድርን ትሕቲ ባሕርን ዘሎ ናይ ምርኻብ ኬብልስ እቲ ገመድ ናይ ርክብ ንዕውን ክቆርፀ ዝብል ምፍርራሕ ትገብር ኣላ ስለዚ ናይ ኣሜሪካ ፖሊሲ ኣብ ውሽጢ ኣሜሪካ ዳርጋ ድኽምቲ ኣሜሪካ ፈጢሩ ኣሎ ክንብል ንኽእል ናይ ሓደ ዓመት ግምገማ እኳ እኹል ተዘይኮነ ግን ኣብ ዓለም እውን ከምኡ እዩ ዝመስል ምናልባሽ ኣብ መጨረሻ እቲ ናይ ትራምፕ ፖሊሲ ንስኹም ዝብሎ ንኣሜሪካ ዝያዳ ውሕስቲ ዝያዳ ሃብታም ዝያዳ ሓያል ምግባር እዩ ዝብል ክሳብ እጂ ዝኸዶ ዘሎ ከዓ ብፍላይ ኣብቲ ናይ ወፃኢ ፖሊሲ ኣበይ ሃብቲ ኣሎ ኣበይ ረብሓ ኣሎ ኣበይ ክንምዝምዝ ንኽእል ዘስምዕ እዩ ወላ ኣብ ዝገብርዎ ውዕላት ኣብ ዝነጥፍዎ ኮንፍሊክት ወይ ግጭታት ሰላም ክንፈትሕ ኢና እንድሕር ኢሉ እንታይ ክኸስብ ይኽእል ዝብል ረብሓ እዩ ዝኸይድ ዘሎ ክሳብ እጂ ወላ ኣብቲ ናይ ዩክሬን ኣብ ቀዳማይ ምስቲ ናይ ፕሬዚደንት ዩክሬን ዝገበሮ ዝርርብ ኣብቲ ሬር ኤርዝ ሚነራልስ ዝበሃሉ ወይቶም ክሪቲካል ሚነራልስ ዝበሃሉ ከም በዓል ሊቲዩም ከም በዓል ኮፐር ምዝ ናይ ቴክኖሎጂ ናይ ምክልኻል ዝተተሓሓዙ ማዕድናት ናብኦም ኣተኩሮ ገይሩ ነይሩ ኣብ ኮንጎ ገፁ እውን ናብ ከምኡ ገፁ ይመፅእ ከም ዘሎ ንሪኦ ኣለና ኣብ ካልእ ሃገራት እውን ይኸይድ ኣሎ ምናልባሽ እቲ ጣልቃ ዘይምእታው ዝበሃል ዘሎ እውን ምስቲ ናይ ሞንሮ ዶክትሪን ዝብሎ ክኸውን ይኽእል እዩ ኣብዚ ሃገራት ኣሜሪካ ማእከላይ ሰሜን ደቡብ ኣሜሪካ ማለት እዩ ኣብኡ ፎካስ ወይ ኣተኩሮ ገይሩ ከም ዘሎ ይረአ ኣሎ እዚ ጠቂስካዮ ፀናሕካ ናይ ቨነዙዌላ ሓደ ካብኡ ኣርእስቲ ንቨነዙዌላ ነዳዲ ከይትሸይጥ ዓጊቱ ሒዝዋ ኣሎ ኣብ ገለገለ እዋን እውን ነተን ናይ ቨነዙዌላ ጃላቡ ይሃርምዎን ኣለዉ ሓሽሽ ሒዘን ኣለዋ ብዝብል ምክንያት ማለት እዩ ሕጂ ዜርካ እቲ ናይ ሓይሊ እቲ ናይ ተህዲድ ኣሜሪካ ኣይገደፈቶን ኣላ ክንብል ንኽእል ኢና ምናልባሽ ኣብኡ ርእቶ ተለካ ክስከሉ ትኽእል ኢኻ ኪኖዚ ግን ኣብዚ ናይ 2025 ሓደ ካብቲ ዝዓበየ ግርጭታት ብፍላይ ምስ ጠቕሶ ፀናሕካ ኤሮጳ ኣብ ውሽጢ ድሕሪ ካልኣይ ኩናት ዓለም ክንብሎ ንኽእል ኢና እቲ ዝዓበየ ዝረኣየቶ ግጭት ናይ ዩክሬንን ናይ ራሽያን እዩ እዚ ናይ ዩክሬንን ናይ ራሽያን ግርጭት ከዓኒ ካብ 2014 ጀሚሩ እኮ ክንብሎ ተኽኣልና ግን እዚ ሕጂ ዘሎ ቀንዲ ኩናት ዘሎ ካብ 2022 መጀመርያ 2022 ጀሚሩ ብዙሓት መናእሰያት ህሊቆ ከም ዘሎ ብዙሓት ዓድታት ዕንዩ ከም ዘሎ ንሪኦ ኣለና ክሳብ ሕጂ ከዓ ይቕፅል ኣሎ ሃገራት ኮላይ ኣሜሪካ እውን ብምንታይ ክፈትሕዎ ከም ድኽእሉ ኣሸጊርዎም ኣለዎ ማለት እዩ እስከ ናብዚ ናይ ዩክሬን ራሽያን ንምፃእ እንታይ እዩ መሰረቱ እቲ ግጭት ኣብዚ 2025 ከ እንታይ ርኢና እቲ መሰረቱ ከምቲ ዝበልናዮ ምስቲ ኣህጉራዊ ዝምድና ዝተሓሓዚ ኣሜሪካን ምዕራባዊ ዓለምን ብፍላይ ከዓ ኤሮጳ ናቶም ናይ ኢንፍሉወንስ ፍሌር ኣለዎም ንሳቶም ዝቋፃፀርዎ ከባቢ ክህልዎም እሳቶም ዝቋፃፀርዎ ዘስፋሕፍሕሉ ከምኡ እውን ካልኦት ሃገራት ኣብ ልዕሊኦም ፀቕጢ ከይገብራ ዝከላኸልሉ ከባቢታት ኣለዎም ሕጂ ከም ንፈልጦ ድሕሪ ካልኣይ ኩናት ዓለም እቲ ናይ ኔቶ ሓይሊ ብፍላይ ኣብ መንጎ ምብራቃዊ ዓለም ብራሻ ዝምራሕን ብኣሜሪካ ዝምራሕን እቲ ፍልልያት እንዳገፍዐ ከይድ ከሎ እቲ ኔቶ ዝበሃል ሓይሊ እቲ ናቱ ናይ ግዝኣት ክሊ እንዳስፍሐ ይኸይድ ፀኒሑ መጀመርያ ክጅምር ከሎ ኣሜሪካን ተን ዓበይቲ ሃገራት ኤሮጳ ምናልባት ዓዲ እንግሊዝ ጀርመን ፈረንሳ ነይረን ክኾና ክእላ ምስ ግዜ ግን እንዳሰፍሐ ንደቡብ ገፁ ኸይዱ
دحار نمبرع قصو ندا سفحة خيدو حجي نسمين ونكمو ناب مبرع قصو خيد كله نابتي أفدقى روسيا ندا غربس لزخيد روسيا نزل سقطزي كتتقاوم تقدد مالتي مخنياتو مس إيروبا زلوان ناي دقدن ناي وتهدراون ناي بوليتيكا زمدنان بوخ درس لزخل سلازنتن بفلاي ناي قدم أكالات ناي حبر السوفيت زنبرا جزءاتات كم يوكرين غلز بلا أب نيتو كأتوا تدلي مالتي راشا اتي معرابو عالم كان أب نيتو آتين اتي حداغان اتناي بوليتيكان ناي وتهدراو تغطن ناي نيتو ند عربي خيد نن راشا ينصلا مالتي حجن راشا نزل بمقوم هي يوكرين اب نيتو كتأتو سلزدليت راشا تقايماتو نزنا راشا تقاومو مجمرياتي اب يوكرين زنبر سرعات اقدمو زنبر سرعات بس راشا زداناقز زنبر دارقانا راشا ساتلايت ومصالحي اهو تبلو تخل إذا دحرز مسألة من قصنا يوكرين مس نيتو زداناقز بحزباوة من رجاز مسألة كاب سلطنا روسيا الناس أخوات زليس لزخونة الزم نابربسي أتساقاقيروان مالتيو مخنياتو يوكرين أب نيتو اختعتو زليا راشاخا زي أيكوننيو أب دقي نيتو كهلو يبلون كابزول مالتي حجت ما بقسي أب مونغو معراباو عالم إيروبان أمريكان أب مونغو راشان زلو ناي دبلوماسي ناي وتحدراوي ناي بوليتيكا زمدنا ايوت ناي يوكرين مبقسي تلازي ناي يوكرين ناي راشان كينات ناي يوكرين ناي راشان زي تراي زي كونه ناي معراب إيروبان ناي راشان كينات اون إلكا ايخا كت تحاسبو تخل تخينات كجمبر كاللهم تزبلايو معراب إيروبان أمريكان ملوء بملوء يوم دقيفهم بليونات زأكل جنزبن نبردن تكنولوجين ويوم دقف يوم هيبهم نيوكرين مسكيزيا جن ممسا ترامب تتصور دارجا إيروبا وحبر زيادة سكم وزر الله يمثل سلازن أمريكا ناي بوليس اللوتي نراشي قرب ليفرج ويكا سلطة هلوا أكبروا له سلازة تمثلاتو تتنقون السخينو اتي كم تستحسبه جن أيكونن راشا اتمت انقاطعات نيوكرين دحلفتو تقبلنا زي مهلاو زي ركب مسكونة ويكا يوكرين زيادة أنا معرابة عالم كتفقع مس جمرت اتي مبراقاوي كفالنا يوكرين مس راشا زداوب مالتي بزحات دق راشا زلو كبابيتات كم كرايميا نولوتي أبقماقم متصلين بحر زلو كمون زدوم باس قالت بلو خبابيتات بزحات دق راشا سفروا زي مريتي قزعاتي زبل نابو قصاق تصفح في جميرة راشا مالتي اجي تعلامان تايو يوكرين كم تجبت كم تنقص حيلا كم زقودل مقبار مالتي نزن مبدحكا يوكريناويان تبقيسهم عالي حيال زخونة دقفكا بأمريكان بمعراب إيروبان تواهيبهم اجي تغينات كتصالي زلو قاليهم كم زبلوك صار 1 مليون زخونة روساويان أبو ميتهم يبهاليو جن تقصر من الباسترجانا نخون خالي تو حدا كباب 300 شحدة روسيا كمون فرق ويكا 140 كسر 150 شح زخونة دك يوكرين تقينات كم زتقفوا يزقل زلو تقينات بعابي بتكنولوجيز تدقفة دروناتن فنجتاتن زلو خينو اتناي راشيا ورار ويكا وفري حيال بده يزقات موزلو جن راشيا ناي تكنولوجي حيلي اللوا بزحزبي سلزلوا ولا تكايد أما كايدات أتسكوات مثلا درجة بوتاتاتنا يوكرين كم محاز عدي وعالون درجة يدف يوم زلو سلازي ترامب نزي كفتحو يفتنا له كساب حجي أي تحوتن زلو عبز قربا أوان
ኤሮጳዊ ሕብረት ነቲ ምስ ዩክሬን ዝነበሮ መብፅዓ ሓዲሱ ንዩክሬን ናይ ቢልዮናት ዶላራት ሓገዝ መሊሱ ገይሩሎ እዚ ከዓ ንራሽያ ወጢዕዋ ኣሎ ራሽያ ካብ ዩክሬን ወፃኢ ነዘን ደገፍ ዝገብራ ዘለዋ ሃገራት ናይ ቁጠባ ፀቕጢ ክገብር እየ ከምኡውን ወተሃደራዊ መጥቃዕቲ ካብ ምግባር ድሕር ኣይብለን ዝብል ፍኸረታት ተስምዓላ ተዳኡ ከምኡ ቀፂሉ ኣብ ተግባረ ዘይከደሉ ምክንያት እውን የለን ክሳብ ኣሜሪካ ንምዕራብ ኤሮጳ ደገፋ ዘይሓየለት ከም ንፈልጦ ትራምፕ ኣሜሪካ ኣብ ኔቶ ዝነበረ ህላወ ተዳኣ ሃገራት ኤሮጳ ምስ ብመጠን ጂዲፒ ናትክን ወይ ከዓ ውህልል ኣታዊ ናትክን ምስኡ ዝዛመድ ኣበርክቶት ዘይጌርክን ኣሜሪካ ንበይነይ ንኔቶ ክስከሞ ኣይክእልን እየ ስለዚ ወይ ኔቶ ክህሉ የብሉን ወይ ከዓ ኣበርክቶ ክትገብሩ ኣለኩም ዝብል ዓብ ፀቕጢ ይገብር ኣሎ ትራምፕ ሕጂ ኣብ ውሽጢ ኔቶ እውን ዘይምትእምማን ኣሎ ኣብዚ እዋን እዚ ከምዚ ድበልካዮ ዩክሬንን ራሽያን እቲ ኩናት ንነዊሕ ከይዱ ዘሎ ሕጂ ብዙሕ ሰብ ከዓ መይቱ ኣሎ እቲ ዝዓበየ ሽግር ኮይኑ ደሎ እቲ ግጭት ክፍታሕ ኣይከኣለን ምክንያቱ ከምዚ ክትብሎ ዝፅናሕካ ራሻ ነተን ገለ ከባቢታት ናይ ዩክሬን ከም ናታ ጌራያ ትርአን ወይ ከዓኒ እቲ ህዝቢ ይፅቀጥ ስለ ዘሎ ኣብ ትሕተይ ክኸውን ኣለዎ ራሻዊ መበቆል ዘለዎ ህዝቢ ዝብላ ተሓሳስባ ኣሎ ኣብቲ ምብራቃዊ ናይ ዩክሬን ማለት እዩ ከም በዓል ዶንባስክ ዝበሃላ ዞባታት ብካልእ ወገን ክትሪኦ ከለካ እውን እቲ ግጭት ምናልባሽ ከምዚ ናይ ኣይዲዮሎጂ ነገራት ዝተሓወሰ ወይ ስነ ሓሳብ ዝተሓወሰ ይመስል ብፍላይ ዘን ናይ ኔቶ ሃገራት ኔቶ ዘን ሰሜን ኣትላንቲክ ቃል ኪዳን ሃገራት እንብለን እተን ደቡባዊ ክፋል ናይ ኔቶ ብፍላይ ከዓ እተን ከምዚ ፖፑሊስት ዝመስሉ መራሕቲ ዘለውዎን ከም በዓል ጥልያን ከም በዓል ቱርኪ ምስ ራሻ እውን ይደናገፁ እዮም ክትብል ትኽእል ኢካ ኣብ ገለ እዋን ምክንያቱ ኩናት ተኸፊቱ ስኒ ኣንፃር ራሻ ዝኸድሉ ምክንያታት ብዙሕ ኣይረኣየካን እዩ ስለዚ እቲ ኔቶ ንባዕሉ እውን ከምዚ ኣብ ሓደ ዝሰመረ ኣይመስልኒ ወላ ብቲ ሓገዝ ኣወሃህቡ ክትሪኦ ከለካ ገለ ሃገራት ከም በዓል እንግሊዝ ከም በዓል ፈረንሳ ብዙሕ ኣብኡ ዝፅዕራ ዘለዋ ይመስላ ገለ ከዓኒ ከም በዓል ቱርኪ ከም በዓል ጥልያን ከም በዓል ኣብ ታሕቲ ደቡብ ደለዉ ምናልባሽ እውን ስፔይን ከዓኒ ሸለል ዝብልኦ ኮይኑ ይስማዓካ ብካልእ ወገን ምናልባሽ ኣብዚ ቀረባ መዓልትታት ሰሚዕናዮ ዘለና ዳርጋ 90 ሚእታዊት ተሰማሚዖም ኣለው ዝበሃል ኣሎ ብመንጎኝነት ኣሜሪካ ማለት እዩ ኣሜሪካ ናይ 15 ዓመታት ንዩክሬን ውሕስነት ክትባ ማለት እዩ እቲ ተሪፉ ዘሎ ግን እቲ ምብራቃዊ ክፋል ከዘን ዝጠቕሰን ዘለና በዓል ዶንባስክ ክሪምያ ካልኦት ከባቢታት ራሻ ንዩክሬን ክትመልሰን ትደሊ ድያ ዩክሬን ክትገድፈን ትደሊ ድያ ዝበሃል ትወሳኒ 10 ሚእታዊት ናይቲ ስምምዕ ግን ከዓ ወሳኒ ተሪፉሎ ይበሃል ኣሎ ምናልባሽ ኣብዚ 2026 ኣብ ምንታይ ክስጉም እዩ ክንሪኦ ኢና ማለት እዩ ካብ ግርጭት ከይተፈለና ከለና እዚ ናይ እስራኤልን ናይ ፍልስጤምን ግጭት እውን ተዛማዲ ዓሪፉ እኮ ተበልናዮ ኣይተወደአን ኣሎ እዚ ብኦክቶበር 7 2023 ወይ ጥቅምቲ 7 2023 ዝጀመረ ክንብሎ ንኽእል ግጭት ንእስራኤልን ፍልስጤምን ጥራሕ ደይኮነ እንኮላይ ንኢራን ንየመን ኣብቲ ከባብን ዘለው ንበዓል ሊባኖስ ኣብ ገለ እዋን እውን ክሳብ ናብ ሶርያ ገፁ ዝለሓመ እዩ ክንብሎ ንኽእል ኢና ምትእትታው ናይ ኣሜሪካ ኣብ ጎኒ እስራኤል እውን ዘለዎ እዩ ኣብዚ 2025 ቁርብ ናይ ሰላም ተስፋ ተራእዩ ሓማስን እስራኤልን ተሰማሚዖም ተኽስዶ ከብሉ እስራት እውን ተለዋዊጦም ኣለው እቶም ናይ እስራኤላውያን እንኮላይ ዓስከሬን እውን ተቐቢሎም ኣለው ማለት እዩ ኪኖዚ ግን ስቲል ህዝቢ ፍልስጤም ኣብ ሕሰም እዩ ዘሎ ኣሜሪካ ነቲ ናይ 20 ነጥብታት ኣለዎ ትብሎ ስምምዓ ኣብ ፍልስጤም ሓደ ዓቃብ ሰላም ዝመስል ኢንተርናሽናል ስታቢላይዜሽን ፎርስ ዝብሎ ወይ ዓለም ለኻዊ ናይ ሰላም ዘረጋግእ ወይ ነቲ ኩነታት ከረጋግእ ዝኽእል ንሓማስ ዕጥቁ ኣውሪዱ ካብቲ ቦታ ክኣሊ ዝኽእል ሓይሊ ትደልላ እዚ ሓይሊ እዚ ካብ ብዙሓት ሃገራት ክወፅእ ይበሃል ኣሎ ክሳብ 30 ዝበሃላ ኣብ ኣፍሪቃ ክሳብ ሕጂ ኢትዮጵያ ተሰሚያ ከም ደላ ሰሚዕና ኣለና ማለት እዩ ሕጂ ኣስፋሕ ኣቢልና እስከ ንርአዮ እዚ ናይ ፍልስጤም ኩነታት ብፍላይ ከዓኒ
እስራኤል ዘለዋ ኣብቲ ቦታ ዓብላልነት ናብ ፍልስጤም ከዓ ጌና ናይ ሰፈራነት ቦታ ትውስኽ ደላ ሰላም መፅእ ድዩ እንታይ ተራእይ ካብዚ 2025 2026 እንታይ ገፁ ይኸይድ መስለካ ኣብቲ ዝበልካዮ ኣብዚ ኣሜሪካ ምስ ኣብ መንጎ ፍልስጤምን እስራኤልን ትገብሮ ዘላ ናይ ሰላም ውዕል እዚ ኩነታት እዚ ግጭት ኣብ መንጎ እስራኤላውያንን ፍልስጤማውያንን ልዕሊ 2000 ክሳብ 3000 ዓመት እውን ዝኸደ እዩ ትራምፕ ከም ዝበሎ ማለት እዩ ነዚ ናይ ሸሓት ዓመታት ፀገም ኢና ንፈትሕ ዘለና ክብል እዩ ገሊፅዎ ናይ 2000 ናይ 3000 ዓመት ፀገም ብሓደ ፌርማ ክትፈትሖ ትኽእል ኢኻ ኢልካ ክትሓትት ትኽእል ኢኻ ኣነ ኣይመስለንን እቲ መሰረታዊ ፍታሕ እንታይ እቲ መሰረታዊ ፀገም እንታይ እዩ ኢልካ እዩ ክረአ ዘለዎ ካብኡ እውን ሓሊፍካ እቲ ጉዳይ ናይ እስራኤልን ናይ ጋዛን ወይ ናይ ፍልስጤምን ጥራሕ ዘይኮነ ኣህጉራዊ ጉዳይ ጌርካ እውን ክረአ ኣለዎ ምክንያቱ ጉዳይ እስራኤል ማለት ብቐጥታ ጉዳይ ኣሜሪካ ማለት እዩ ውግእ ናይ እስራኤል ውግእ ናይ ኣሜሪካ እዩ እስራኤልን ኣሜሪካ ኢራንን ዝገብረኦ ውግእ ኣሜሪካንን ኢራንን ዝገብረኦ ውግእ እዩ ስለዚ እቲ ሓይሊ ናይ እስራኤል ካብ ሓይሊ ናይ ኣሜሪካ ዝብገስ እዩ እስራኤል ብፍልጠት ዝምራሕ መንግስቲ ብዲሞክራሲ ዝምራሕ መንግስቲ ብቴክኖሎጂ ዝማዕበለት ሃገር እያ ግን ጌና ምስ ኣሜሪካ ዘለዋ ምትእስሳር ሓያል እዩ ኣብቲ ሱሳታት ሰብዓታት ዝነበረ ኩነታት ተሪእኻዮ ናይ ፍልስጤማውያን ቃልሲ ካብ ፍልስጤም ሓሊፉ ኣብቲ ከባቢ ማእከላይ ምብራቅ ብዙሓት ሃገራት ዓረብ ከምኡውን ኢራን ብኩለን ዳርጋ ደገፍ ነይርዎ እዩ ሕጂ ግን ምስቲ ምቕያር ናይ ፖለቲካ ናይቲ ዞባና ብዙሓት ሃገራት ገሊአን ብቐጥታ ከምዚ ዝበልናያ ብናይ ኣብርሃም ኣኮርድ ዘለዋ ንኣብነት ከም ሞሮኮ ከም ኢማራት ዓረብ ከም ባሕሬን ዝበላ ምስ እስራኤል ናይ ዲፕሎማስያዊ ርክብ ክህልወን ብዕሊ ወሲነን ኣለዋ እተን ዘይወሰና ሃገራት እውን ከም በዓል ስዑድያ ዝበላ ከም ግብፂ ዝበላ እውን ውሽጢ ምስ እስራኤል ሓያል ዝምድና ከም ዘለወን እየን ዝፍለጥ ስለዚ እስራኤል ብወተሃደራዊ እቲ ኣብቲ ስሳታት ሰብዓታት ብወተሃደራዊ ሓይሊ ብፀጥታዊ ሓይሊ ጥራይ እያ ኩነታታ ወይ ከዓ ርግኣታ ኣረጋጊፃ ትኸይድ ነይራ ሕጂ ግን ዲፕሎማስያዊ ደገፍ ኣለዋ ኣብቲ ከባቢ እዘን ንብለን ዘለና ሃገራት ዓረብ ንባዕለን ካብቲ እስላማዊ ኣተሓሳስባ ወፅአን ናብ ዕልመናዊ ኣተሓሳስባ እየን ዝሰግራ ዘለዋ እቲ ኣተሓሳስባ እንዳሰፍሐ ንደገ እንዳጠመተ ኸይድ ከሎ ብዛዕባ ንግድን ብዛዕባ ዓለማውን ኣህጉራውን ዝምድናታት እዩ ዝኸውን ዘሎ ስለዚ ስዑድያ እንዳተኸፍተት ንደገ እንዳጠመተት ትኸይድ ኣላ ኢማራት ከም ንፈልጦ ከምኡ ሕጂ ተሪፋ ዘላ ሓንቲ ሃገር ኢራን እያ ኢራን እያታ ኣብ ልዕሊ እስራኤል ስጋኣት ኮይና ፀኒሓ ኣብ 2025 ከም ዝረኣናዮ ኣሜሪካ ሓያል ዝኾነ ደብዳብ ኣብ ልዕሊ ኢራን ገይራ ምናልባት ኢራናውያን ኣብ ሚድያ ወፂኦም ኣይኣወጁን ኣይተቐበልዎን ግን ከም ዝበሃል እቲ ናይ ኒውክሊየር ሓይሊ ናይ ኢራን ሙሉእ ብሙሉእ ከም ተደምሰሰ ኢራን ኣብ ልዕሊ እስራኤል ስግኣት ከም ዘይትኸውን ምዃና ከም ተረጋጊፁ እዩ ምሰሰታ ሒዙ እውን እቲ ናይ ሊባኖስ ኩነታት ይቕየር ከም ዘሎ እዩ ዝረአ ዘሎ እቲ ኣብ እስራኤል ዝነበረ ኣብ ሊባኖስ ዝነበረ ብኢራን ዝትከፍ ሓይሊ ሒዝቡላ መራሕቱ ተበታቲኖም ደኺሙ እዩ ዘሎ ስለዚ ብምትእስታው ናይ ኣሜሪካን ናይ እስራኤልን ኣብ ሊባኖስ ለውጢ ይመፅእ ኣሎ ኣብ ሶርያ እውን ከምኡ ለውጢ ይመፅእ ኣሎ ስለዚ እቲ ናይ ፍልስጤም ሓይሊ ዞባዊ ሓይሊ ዝነበረ ሕጂ ናይ ፍልስጤም ሓይሊ ጥራሕ ኮይኑ ተደሪቱ እዩ ተሪፉ ዘሎ እቲ መሰረታዊ ሕቶ ግን እስራኤል መሬት ናይ ፍልስጤም እንዳወረርካ ካብ ዓዶም እንዳባረርካ እንዳመዛበልካ ዞባዊ ወይ ከዓ ሰላማዊ ኩነታት ርጉእ ኩነታት ኣብቲ ከባቢ ክትፈጥር ትኽእል ኢኻ ዝብል ሕቶ
ክትምልሶ ኣጸጋሚ እዩ ስለዚ እንድሕር ዳ እሱ ተመሊሱ ፍልስጤማውያን ተንበርኪኾም ኢዶም ሂቦም ነቲ ናይ እስራኤል ጸቕጢ ተቐቢሎሞ ክነብሩ እዮም ማለት እዩ ብሓፈሽ ክትሪኦ ከለኻ እውን እቲ ናይ ፍልስጤም ግዝኣት ሕጂ እቲ ናይ ቃዛን እቲ ዌስት ባንክን ኣብ ክልተ እዩ ተመቒሉ ዘሎ ሓንቲ ሃገር ከላ ብባሕሪ ኣቢሎም እዮም ዝራኸቡ እምበር ብመሬት ብቐጥታ ኣይራኸቡን እዮም ኣብ መንጎኦም ናይ እስራኤል መሬት ኣሎ ማለት እዩ ሕጂ ሰሜንን ደቡብን እዮም ተፈልዮም ዘለዉ እስራኤላውያን ፍልስጤማውያን ክንዲ ሓደ ሃይሉ ዝኾኑ ክልተ ተበታተኑ ንኣሽቱ ሃገራት ኢኻ ክትብሎም ዝኽእል ስለዚ ኣብ መወዳእታ እዚ ዘሎ ኣብ ባይታ ዘሎ ኩነታት ንፍልስጤም ዘዳኽም ደኣ እምበር ንፍልስጤም ዝሕይል ኣይኮነን ከምዚ ብቐዳማይ ዝተዛርብናሉ ሰማዕናዮ እውን ካብቲ ሓደ ፍታሕ ዝበሃል ዘሎ ንደቂ ቃዛ ናብ ሶማሊላንድ ወይ ከዓ ናብ ካልኦት ሃገራት ኣግዒዝካ ናይ ፍልስጤማውያን ኣብ ልዕሊ እስራኤል ስግኣት ዘይኮኑሉ መገዲ ምፍጣር ናብ ዝብል እዩ ስለዚ እታ ሕቶ ፍልስጤማውያን እዚ ፍታሕ እዚ ክቕበልዎ ድዮም ናይ እስራኤል ሓይሊ ኣሚኖም ተንበርኪኾም ክኸዱ ድዮም ዋላ ኣይክእሉን እዮም ናብ ትብል እያ ምናልባት ከምቲ ዝበልናዮ እቲ ደገፍ ናይ ደገ ስለ ዝዕፆ ዘሎ ብፍላይ ናይ ኢራን እንዳተሓፅሩ ስለ ዝኸዱ ዘሎ ኣብ መወዳእታ ተንበርኪኾም ከም ብሰላማዊ መገዲ ክነብሩ ይኽእሉኾኑ ግን ከም ሓይሊ ንእስራኤል ዝብድሁ ሓይሊ ኮይኖም ክቕፅሉ ዘለዎም ዕድል እንዳደኸመ እዩ ዝኸይድ ዘሎ እዎ ግን መጨረሻ ክትሪኦ ከለኻ እዚ ናይ ፍልስጤም ወላ እውን ናይ ኢራን ወታደራዊ ኩነታት ከም ዘይፈትሐ እዩ ዘረዳእካ ምክንያቱ ፖለቲካዊ ፍታሕ ተዘይመፅዩ እዚ ወታደራዊ ኩነታት ወላ እውን ንእስራኤል ኣይቕስኖምን እዩ እቲ ናይ ኢራን ኩነታት ከዓ ንኣሜሪካን ንእስራኤልን እውን ኣይቕስኖምን እዩ ምክንያቱ ሓደ ካብቲ መግለፂታት ዝወፀ ዘሎ ብኢራን ሕጂ እንታይ እዩ ወላ ነቲ ናይ ኒክለር መደበር ኣሜሪካ ሃሪማ ተቐተለቶ እንተዕነወቶ ወላ እውን እስራኤላውያን ነቶም ሳይንቲስት ናይ ኢራን እንተቐንፀልዎም እቲ ፍልጠት ኣሎ እቲ ማፕ ኣሎ እቲ ኩሉ ዝበሃል ምምሕልላፉ ኣይተርፍን እዩ ስለዚ ንክልተ ዓመት ክመልሱና ክእሉ እዮም ን10 ዓመት ክመልሱና ክእሉ እዮም ንሕና ግን ኣብ መጨረሻ እታ ቦምባ እታ ኒክለር ቦምብ ትበሃል ክንሕዛይና እዮም ዝብሉ ዘለዉ ብወገን ኢራን ክትሪኦ ከለካ ብወገን ፍልስጤም እውን ከምዚ እናብልና ማዕርክ እንደይና ክንነብር ምክንያቱ ሓደ ፖለቲካዊ ፍታሕ ንክልቲኣቶም ህዝብታት ዘርብሕ እንተዘይመፅዩ ኣብ መጨረሻ ልክዕ ከምዚ ናይ ኦክቶበር 7 ወይ ናይ ጥቅምቲ 7 ዝተረኣየ ከምኡ ዓይነት ነገራት እንዳተደጋገመ ምኻዱ ኣይተርፎን እዩ ወላ ዝተማእከለ ተዘይኮነስኒ ዘይምእኩል ዓይነት ናይ ግብረ ሽበራዊ ዓይነት ዝመስል ክኸይድ እዩ ስለዚ ዜርካ ሓደ ፖለቲካዊ ፍትሕ ንክልቲኣቶም ከርብሖም ዝኽእል ክመፅእ ኣለዎ ዝበሃል ኣሎ ምናልባሽ እዚ ናይ ትራምፕ ናይ ኣብርሃም ኣኮርድ ዝበሃል ዘሎ ንዕኡ ኣብ ግምት እትዩ ክፈትሖ ይኽእል ኣይክእልን ኣካታዒዩ ግን ብካልእ ወገን ክትሪኦ ከለካ እውን ትራምፕ ንፍልስጤማውያን ካብ ዓዶም ኣውፅኡ ናብ ሶማሊላንድ ድዩ ናብ ካልእ ድዩ ክሰዶም ዝደሊ ዘሎ እዩ ዝመስል ዘሎ ምናልባሽ ኣብ 2026 ዝሓሸ ነገራት ክንርኢ ተስፋ ይገብር ማለት እዩ ካልእ ምናልባት ኣብቲ ናይ ንሶማሊላንድ ደቂ ቃዛ ሶማሊላንድ መፂኦም ክሰፍሩ ገለ ዝብል ዳርጋ ዝከኣል ኣይመስለንን ምክንያቱ ደቂ ሶማል እውን ክቕበልዎ ኣለዎም መጀመርያ ዝቕበልዎ ከዓ ኣይመስለንን ሃብታ ናይ ኢራን እቲ ናይ ትራምፕ መጥቃዕቲ ኣብ እቲ ናይ ኒክሌር ቦምብ ወይ ከዓ ናይ ኒክሌር ትካላት ናይ ኢራን ከም ዝዓነወ ተዛሪብናሉ ኣለና ግን ኣብኡ ጥራይ ድዩ ዝድረት ኣብ ሊባኖስ ከም ዝረኣናዮ ለውጢ ሓማስ እዚ ሒዝቦላ ከም ዝጠፍእ እቲ ዘሎ መንግስቲ ክሕይል እውን ናይ ምግባር ፃዕሪ ኣሎ ኣብ ኢራን ከም ዝበልከያ ዜሮ ፖለቲካዊ ለውጢ ክመፅእ ኣሎ ስለዚ ኣሜሪካን እስራኤልን ኣብቲ ወተሃደራዊ መጥቃዕቲ ጥራይ ድዮም ተደሪፎም ክተርፉ ወይስ ኣብ ውሽጢ ኢራን ናይ ፖለቲካ ለውጢ ክህሉ ክሰርሑ እዮም ዝብል ኣነ ዝሰርሑ ይመስለኒ ከምኡ ምንቅስቃሳት ከም ዘለዎ ንርአይ ኢራን ኣብቲ ቅድሚ ናይ ኣያቶላ ሰውራ ኣብ ዝነበረቶ ንምምላስ
ኣብቲ እዋን እቲ ካብተን ኣብ ማእከላይ ምብራቕ ዝነበራ ሃገራት ኢራን ዝሓየለ ዝምድና ምስ እስራኤል ዝነበራ ሃገር ምዃና ምዝካር የድሊ ብዙሓት ደቂ እስራኤል ኣብ ኢራን ይነብሩ ከም ዝነበሩ እውን ምፍላጥ የድሊ ስለዚ ኣሜሪካ ነዚ ናብቲ ዝነበሮ ናብ ምብላስ ኣብ ኢራን ዲሞክራሲያዊ ስርዓት ናፃ ስርዓት ሃልዩ ምስ እስራኤል ዝደናገጽ ብሰላማዊ መገዲ ዝኸይድ መንግስቲ ናይ ምትካል ድሌት ከም ዘለዎም የርእዩ ኣለዉ እዎ ከምዚ ድበልካዮ ምናልባሽ እስራኤላውያን ናብ ዝኾነ ቦታ ፍልስጠማውያን ኣብ ዝኾነ ቦታ ንክኸዱ እቶም ካልኦት ሃገራት እውን ክቐበልዎ ኣለዎ ብካልእ ወገን እውን እቶም ፍልስጠማውያን ንባዕሎም እውን ዝኸዱ ኣይመስለንን እዩ ኣነ ተገዲዶም ተዘይከይዶም ማለት እዩ ብዙሕ ግዜ እዚ ናይ በዓል ግብፂ ነቲ ዶባት ይዓፅዎ እየን ስለምንታይ ዘይሓልፉ ዝበሃል ኣካታዕ ዘረባ ይመፅእ እዩ ኣይ ቲንክ እቲ ሓደ ዶሚናንት ናሬሽን ወይ እቲ ኩሉ ግዜ ዝዕብለል ዜና ክመፅእ ከሎ ካብ ሃገሮም ኩሎም እንድሕር መፅኦም ድሕሪኡ ዘካትዕ ነገር የለን ማለት እዩ እስራኤል ተዓዊታ ማለት እዩ ዝብል ኣተሓሳስባ ትሰሚዕ ኢኻ ስለዚ ብፍላይ ዘን ናይ ዓረብ ሃገራት ክቕበልኦም ኣይደልያን እየን ምክንያቱ እስራኤል እውን ትዕወት እያ ዝብል ኣተሓሳስባ ስለ ዘሎ ፍልስጠማውያን እውን ካብ ዓዶም ክወፁ ኣይደልዩን እዮም እተን ዝቕበላ ሃገራት እውን ናይ ፀጥታ ሽግር ክኾንዎም ኣይደልያን እየን ንኣብነት ሊባኖስ ድሕሪ ናይ ፍልስጤም ዕግርግር ብዙሓት ፍልስጤማውያን ናብ እስራኤል ናብ ሊባኖስ ተሰዲዶም እዮም ሕጂ እቲ ኣብ ሊባኖስ ዘሎ ፀገም ዕግርግር ምስቲ ስደተኛታት ፍልስጤማውያን ስደተኛታት ምስኡ ተታሒዙ ዝኸይድ እዩ ኣብ ዮርዳኖስ እውን ብዙሓት ስደተኛታት ኣለዉ ኣብ ዮርዳኖስ ዘሎ ዮርዳኖስ ምናልባት ብንጉሳዊ ስርዓት ትምራሕ ርግእ ዝበለት ሃገር እያ ግን ኣብ ውሽጣ ዘሎ ዘይምርግጋእ እውን ምስቲ ስደት ናይ ፍልስጤማውያን ተታሒዙ ስለ ዝኸይድ ዋሕዚ ስደተኛታት ናብተን ሃገራት ናብ ዘይምርግጋእ ስለ ዘስግር እውን ተን ሃገራት ካብ ውሽጠን ተበጊሰን እውን ኣይድግፍኦን እየን ዝበዝሕ ግዜ ብፍላይ ንኣሽቱ ሃገራት እወ ካልእ ንምጥቃስ ዝኣክል ኣብዚ 2025 ንኣሽቱ ግርጭታት እውን ተረኣዮም እዮም ኣብ መንጎ ህንድን ፓኪስታንን ኣብ መፋርቕ ናይ 2025 ኣብ ግንቦት 2025 ነንሕደን ተጠቃቂዐን እየን ክልቲኣተን ኒክለር ዝውንና ሃገራት እየን ድሓር ግን ቀልጢፉ ተኣልዩ ክበሃል ይከኣል ኣብ ካምቦድያን ኣብ መንጎ ካምቦድያን ኣብ መንጎ ታይላንድን እውን ናይ ዶብ ምስሓብ ተራእዩ እዩ ኣብ መጀመርያ ኣብ ሓምለ 2025 ሕጂ ኣብዚ መጨረሻ 2025 እውን ርኢናዮ ኣለና ኣብ ዲሰምበር ማለት እዩ ግን እሱ እውን ደው ኢሉ ኣሎ ክንብሎ ንኽእል ጅስት ንኣሽቱ ነገራት እዮም ብሓፈሻ 2025 ብወገን ኣፍሪቃ ክንሪኣ ከለና ብወገን ዓለም እውን ክንሪኣ ከለና ብዙሕ ግርጭታት ዘስተናገደት ዓመት እያ 2026 እንታይ ንፅበ እስከ ከም መጨረሽታ መጀመርያ ብታ ናይ ካልእ ኣጋጣሚታት ምናልባት ሓደ ዓብዪ ብድሆ እንታይ እዩ ኣብቲ ሳውስ ቻይና ሲ ዘሎ ኩነታት እዩ ቻይና ከምዚ ናይ ራሻ ዝበልናዮ ምስ ፍሕፍሕ ናይ ኣሜሪካ ናይ ኔቶ ከምኡ ምስኣ ዝደናገፀ ሃገራት ኣብቲ ከባቢ ክህልዋ ቻይና እውን ኣንፆ ዝነበረት መደበራት ማዓስከር ሓይሊ ባሕሪ እሱ እውን ተሓይሎ እያ ዘላ ኣብቲ ናይ ጆን ሲምፕሰን መግለፂ እንታይ ይብል ቻይና ንታይዋን ክትወራስ ከም ዝወሰነት እዩ ትገልጽ ኣብ 2027 ክትወራ ኣብ ትሕቲኣ ክትዕትዋ ድሌት ከም ዘላ ዝግለጽ ሕጂ ታይዋን ብመጠን ብሳይዝ ክትሪኦ ከለካ ንእሽተይ ትመስል ግን ብቁጠባ ብቴክኖሎጂ ብንግዲ ዓባይ ሃገር እያ ምስ ኣሜሪካን ምስ ጃፓንን ሓያል ምትእስሳር ዘለዋ እያ ስለዚ ኣሜሪካን ቻይና ንታይዋን ክትወራስ ሰቂላ ክትርኢ ትኽእል ዶ ኣይትኽእልን ዝብል ኣዘራረበ ሕቶ እዩ ስለዚ ኣብቲ ሳውስ ቻይና ሲ ኣብ መንጎ ቻይናን ታይዋንን ዘሎ ኩነታት እውን
ኣገዳሲ እዩ ስለዚ ካብቶም ዓበይቲ ምንቅስቃሳት ክረኣየሎም ዝኽእል ቦታታት እዩ ስለዚ ከምቲ ዓንቲ ወይ ዝበልናዮ እቲ ናይ ኣሜሪካ ናይ ደገ ፖሊሲ ተቐይሩሎ ምስ ንረብሓኣ ብዝምልከት ምስ መልእኽቲ ይኹኑ ምስ ዲሞክራስያውያን ሓይልታት ይኹኑ ምስ ኩሎም ከም ትሰርሕ ገሊፃ ዘላ እቲ ኣብ ግዜ ዝሑል ኩናት ዝነበረ ንኣብነት ኣሜሪካ ኣብ ጃፓን ኦኪናዋ ኣብ ፊሊፒንስ መደበር ከም ዝነበራ እዩ ዝፍለጥ ተደኣ እዚ ናይ ቻይና ቅልፅም እንዳዓበየ ኸይዱ ምናልባት ኣሜሪካ እቲ ኣብ ፊሊፒንስ ዝነበራ መደብ ወተሃደራዊ ሓይሊ ክትዕብዮ ክትሕይሎ ከም ትኽእል እዩ እቲ ዘሎ ግምት ኣብ 2026 እዚ ዘሎ ኣካይዳ ትራምፕ ኣብ ስልጣን ክፀንሕ እዩ ዋላ ኣብቲ ናይ ማእከላይ ምርጫ ድኹም ውፅእ እኳ ተሎ ስቲል ፕረሲደንት ኮይኑ ክቕፅል እዩ ትራምፕ ከዓ ንድሕሪ ዝምለስ ሰብኣይ ኣይኮነን ስለዚ እዚ ኩነታት ናይ ዓለም ከም ዘለዎ ዝቕፅል እዩ ዝመስለኒ ብሓፈሽኡ ከዓ እቲ እዚ ዲሞክራስያዊ ኣተሓሳስባ ወይ ከዓ ህዝባዊ ስልጣን ዝብል ኣብ ናይ ኤሮጳ ክብርታት ዝተመርኮሰ እዩ ተዳ ኤሮጳ ደኺማ እቲ ኣብ ካልእ ዓለም ዘሎ ናይ ዲሞክራሲ ምዕባለ እውን እንዳነክየ ኸይድ ይኽእል እዩ ከም ዝበልናዮ ትራምፕ ውልቀ መላኹ ኮንካ ዲሞክራስያዊ ኮንካ ስለ ዘየገድሶ ምስ ዝሓየለ ክሰርሕ ድልው እዩ ኣብ ኣፍሪቃ ዝበሉ ዘይማዕበሉ ሃገራት ከዓ ዝሓየለ ማለት ቁጠባን ፀጥታን ወተሃደርን ዝተቆፃፀረ ሓይሊ ማለት እዩ እዚኦም ከዓ ውልቀ ምልካውያን ወይ ከዓ መለኽቲ እዮም ስለዚ ኣብ ኤሮጳ ይኹን ዋላ ብምርጫ ይምፁ ፖፕሊስትስ ኣንጻር ስደት ዝኾኑ ናብ ውሽጢ ዝጠመቱ መራሕቲ ከምዚ ናይ ጥልያን ዝበልካዮ ኣብ ዓዲ እንግሊዝ እውን ብመጠኑ ክንሪኦ ኣለና ከምኡ እዩ ከም በዓል ፋራጅ ዝበሉ ዳርጋ ኮንሰርቫቲቭ ወይ ከዓ ኣጥበቕቲ ሓይልታት ናብ ስልጣን ዝመፅሉ ኩነታት እዩ ዘሎ ኣብ ጀርመን ከምኡ ኣሎ ኣብ ሽወደን ከምኡ ኣሎ ሕጂ ዋላ ብምርጫ ይኹን ብሓይሊ ይኹን ዝመፁ ዳርጋ ፖፕሊስትስ ወይ ከዓ ስትሮንግመን ሓያላት ዓንተራት ናይ ዓዲ እዮም ዝኾኑ ንኣብነት ኣብ ራሽያ ዘሎ ፑቲን ቁጠባን ወተሃደራውን ፀጥታ ናይ ሃገር ዝቆፃፀር እዩ ግን ምስ ኣሜሪካ ሓያል ዝምድና ክፈጥር ዝኸልከሎ የለን ኣብ ናይ ኮርያ ኩነታት እውን ተሪእኻዮ ኮርያ ዳርጋ ከም ሃገር እትፍንፈን ዝነበረት ሃገር ንመጀመርያ ግዜ ትራምፕ ምስ ናይ ሰሜን ኮርያ መራሒ ተራኺቡ ስለዚ እቲ ዘሎ ኩነታት መልእኽቲ ኣብ ስልጣን ከም ዝመፁ ዓንተራት ናይ ዓዲ ኣብ ስልጣን ከም ዝመፁን ከም ዝቕፅሉን እዩ እቲ ዘመልክት እዞም ንሪኦም ዘለና ናይ ኣዕራብ መራሕቲ እውን ናይ ስዑድያ ናይ ኢማራት ዲሞክራስያውያን ኣይኮኑን ሓያል ቁጠባ ዝውንኑ ኣብቲ ዞባ ሓያል ፀቕጢ ስለ ዘለዎም እዮም ኣሜሪካ ምስኦም ትደናገፅ ወይ ምስኦም ትውግን ዘላ ኣብ ዞባና እውን ከምኡ ሕጂ እቲ ኣብ ዓድና ከምለስቲ ኮይና ህዝባዊ ስርዓት ክትከል ዝብል ናይ ህዝቢ ኤርትራ ሕቶ ናይ ውሽጥና ሕቶ ኮይኑ እዩ ክተርፍ ማለት እዩ ምክንያቱ እቲ ናይ ዓለም ኣተሓሳስባ ብፍላይ ናይ ኣሜሪካ ኣተሓሳስባ ክሳብ ኣብ ዞባ ቀይሕ ባሕሪ ዞባ ቀርኒ ኣፍሪቃ ርግኣት ዝሃለወ ረብሓታት ናይ ኣሜሪካ ዝተረጋገፀ ኣብ ኤርትራ ውልቀ ምልኪ ይሰስን ኣብ ኤርትራ ናይ ሰብኣዊ መሰል መፅቀጥቲ ይሃሉ ንኣሜሪካውያን ዘገድሶም ኣይኮነን ስለዚ ብሓፈሽኡ ኣብ ዓለምና ኣብ ዞባና ኣብ ሃገርና ዓንተራት ዓዲ ዝሕይልሉ ናይ ዓለም ስርዓት እዩ ዝፍጠር ዘሎ ስለዚ 2016 ከዓ እዚ ኩነታት ዝቕፅል እዩ ዝመስለኒ ዳርጋ ተኣገዳሲ ዝበሃል ነጥብታት ተንኪፍናዮ ኣለና ምናልባሽ ኣብ 2026 ከዓኒ ኩነታት እንዳረአና ምዕባለታት እንዳረአና ንዛረበሉ ማለት እዩ ኣነ ብዝወዲእ ኣለኹ
ተኸታተልትና ርሑስ ሓድሽ ዓመት ዓመተ ሰላም ዓመተ ምዕባለ ኩናት ዘይብሉ ዓመት ክገብረልና ከዓ ተስፋ ንገብር ማለት እዩ ዝኾነ ነገር ተለካ ንዓኻ ገድፈካ መብራህቱ ወዲ ርሑስ ሓድሽ ዓመት